ጋራጅ ፈንቅል በጣም ግደጥለከ ማራ ከጥለከ ማት እስር ቤት አለው ጋራጅ ፈንቅል ባል ውሽጥ ባጸ ጥሜት አለው ወላንት ምግብ ብዙህ ይውል ፕላስ ጥሬት ይውሉን በዚህ ገለመለ ይከሎ ገለመለ ይካ አፍተርስታይ ኮፍትብል ትድቅስ ጉቡ ምግብ ይውሉን ህክምና ይውሉን ውጻአትን ገለመለን ጠዋው ያከብል ሹዕ በቃው ተአሲረ ካው ነፍዓብት ከይደ ተረዳትከ ሙቆት ብጣዕሚ ነይርዎ ኣብ ሕጂ ውሕዳ ስለ ነፃኒሕ እዩ ካብቲ ካብኡ ምስ ወፀና ግን ነፃኒሕ ስለነበረ ፀቕጢ ብጣዕሚ እዩ ደሎ ኣይትድቅስኒ ክዳንካ ዋላ ማያፍሲስካሉ ገለፍሲስካሉ ዋላ ሓንቲ ተሃሩር ኣይገድፈካን ካብኡ ምስ ወፀና ከዓ ሽዑኡ ናፍቲ ምስከድና ድገደ ዳሃሩር ክሳብ ሰብሲ ፌንቲ ዝኸደሉ ግዜ ነይሩ ብምሕር ኣብቲ ጋራጅ ፈንቅል ማለት እዩ ብምሕር ትረስኒ ልቸት ኸደካ መግቢ የብልካን ኩሉ ነገር ምሻ ኣለካ ሓንቲ መዓልቲ ሕጂ ኣነ ደይርስዖ ካብኡ ደውፁና መዓልቲ ብዙሕ ሰብ ወዲቑ ሸንቲ ዝኾነሉ መዓልቲ ብዙሕ ብዙሕ ሰብ እዩ ነይሩ ቃሲ እዩ እጂ እቲ ጋራጅ ፈንቅል ብዚንጎ ዝተሰርሐ መንደቕ እዩ ዚንጎ ይኮ መንደቕ እዩ ዚንጎ ይኮነን መንደቕ እዩ ሰባት መዓት ኢኻ ዋላ ፀቢብ ገዛ እዩ ብዙሓት ሰባት ኢኻ ተኣት ፀቕጥ ኣሎ ዋላ ንክትነብረሉ ከማ ከም ሰብ ትንክፍ ኣቢልካ ኢኻ ትፀሎ ምክንያቱ ምስቲ ፀቕጢ ብዙሕ ነገር እዩ ዘሎ ትፃላላ ለናሕድኻስ ትፃላ ሓደ ቀርብ ተይልካ ጥራሕ ነብስኻ ኢኻ ትውዕል ክስትሞ ጌይርካ ነብስኻ ብምሕር ማይ ምፍሳስ ትብቅጥ ትጨኑ ገለመለ ትቁምል ብዙሕ ሕክምና የብሉን ሓደ ሰብ ሓሚሙ እንተይልካዮ ጉቡእ ሕክምና የብሉን በዓልካ ኢኻ ብገለመለ ትረክብ ናይ ስድራ ድመፀ ኦርኤስ ወይ ጨውን ሽኮርን ገለ ጌርካ ከምኡ ጌርካ ኢኻ ትሕውዮ ትኽእል እምበር ከምዚ ጉቡእ ሕክምና የለን ከኒና ዶ ወይ ውፃኣት ሓሚመ ከምዚ ከንፀልካ ገለመለ ትበሃል የለን እንተለኻ ኣለኻ ተሞትካ ሞትካ እያ ቀንቻንስ ሕጂ ቁርሲ ንጎ ሻሂ መፀካ ምስ ሓንቲ ባኒ ናይ ምሸት ከምዚ እንታይ መፍለቂ ሓንቲ ወስ ካልአይቲ ሃሰስ እያ ማይት መፀካ ዓደስ ቀጣን ዓደስ ንእሽተ እንጀራ ተሒዝካ ሒዝካ ኣሓስካ ንካ በቃ ኪልካ ጠሚኻ ትውዕል መግቢ ጉቡእ መግቢ የብሉን ጠቕላላ ጥሜት ኣለዎ ብጣዕሚ ጥሜት ኣለዎ ኮንፈርትካ የብሉን እቲ ማእሰርቲ ኩሉ ነገር ምሻለካ ምስ ፀቕጠ ናይ ባፅዕ ነገርካ ትፈልጦ ኢኻ የጥሜካ የጥመአካ እዩ ደቃ ማይ ይቕርብልካ ዋዓ እታ ማይ ጥዒት ዳ ረሳሕዳስ ኢልካ ኢኻ ትሰት ኣማራጥ ዝበሃል የብላ ኣዋ ሕጂ ምቕጥቃጥ ኣሎ ግድን መፂኦም ናብዚ ተፀጋዕ ረቢሽኩም ገሌሎ መሃርሙኻ ልክዕ ሽንቲ ቤት ክትወፅእ ከለኻ ጥራሕ እግረኻ ኢኻ ትወፅእ ሰንሰለት ተኣሲርካ ክልተ ሰባት ባ ማለት እዩ ሽንቲ ደገ ክትሸይን ዋላ ሽንቲ ማይ ጥራሕ እግረኻ ምስትረስ ንሕሰቦ ጥራሕ እግረኻ ኢኻ ትኸይድ ምህራምካ ግድን ደሎ ጠዋዕዋዕ ብሉካ ምህራም ከምቲ ደየ ለ ምስቀይ ስቅያት ኣሎ